ስላሴ ናይ ሓድነት ስሞም እንታይ እዩ? ስላሴ ናይ ሓድነት ስሞም እንታይ እዩ? እግዚአብሔር አምላክ ፈጣሪ ጸባኦት አዶናይ መለኮት ጎበዝ ሓራይ ናኺ ናይ እግዚአብሔር ወልድን ናይ እግዚአብሔር ወልድ ስመ ስጋዊ መን እዩ? ናይ እግዚአብሔር ወልድ ስመ ስጋዊ አረና ናይ እግዚአብሔር ወልድ ስመ ስጋዊ መድኃኔ ዓለም እሺ ኢየሱስ አራይ ክርስቶስ አማኑኤል ጎበዝ ኢየሱስ ማለት እንታይ ማለት ነው? ኦብሲ ክርስቶስ ማለት ክቡር ግና ካብ ካል ዘይደልዩ ግን ጋባሉ ማለት ነው። ባህሪ መድኃኔ ዓለም ማለት ነው። ተሳኢለ ዓለም ዘድሐነ ዓለም ዝተባህለ መን ሰብ አማኑኤል ማለት ግን ዓለም አማኑኤል አምላክ ከሎ ሰብ ዝኾነ ሰብ ከሎ አምላክ ዝኾነ አራይ ሰብ ናይ ባህሪ ስሙ መን ይባሃል? መልአክ ወይ ሰይጣን ሰብ ናይ ባህሪ ስሙ መልአክ ወይ ሰይጣን ናይ ባህሪ ስሙ መን ይባሃል? ሰብ ናይ ባህሪ ስሙ መን ይባሃል? ሰብ ሓራይ ናይ ግብሪ ስሙ ከመን ይባሃል? መልአክ ወይ ሰይጣን መልአክ ወይ ሰይጣን እንታይ ተገበረ መልአክ ይባሃል? እንተ ጾመ እንተ ጸለየ እንተ ሰገደ እንተ ተፈቀረ አስራት በኩራት እንተ አውፅአ አራይ እንታይ ተገበረ ከሰይጣን ይባሃል? ተጾመ እንተ ጸለየ ሰይጣን ዝበሃል ሰይጣን ዝበሃል ተዘይ ጾመ ተዘይ ጸለየ ተዘይ ተፈቀረ አስራ በኩራት ተዘይ ወፅአ ሰገደ ሓራይ እሺ ስላሴ ብኩሉ ሙላእ ድዮም ወይ ልቀፅል ሰማይ ብምድሪ ሰማይ ብምድሪ ብእንስሳት ብእንስሳ በአራዊት በሓጣን ብጻድቃን በአጋንንቲ መላእክቲ ብኩሉ ሙላእት እዮም ስላሴ ኣብ ሓጠ ሰብ ኣብ ሓጥኣን ከመይ ኢሎም ይሓጡ? ከም ዝተወልዐ ከም ዝተደጎነ ሓዊ ከማ ቁርዒ ዘሎ ሜስ ከማ ቁርዒ ዘሎ ሜስ ከማ ከም ዝተደጎነ ሓዊ ከማ ቁርዒ ዘሎ ሜስ ሓራይ ብጣዕሚ ጽቡቕ ሓራይ ስላሴ ኣብ ጻድቃን ከመይ ኢሎም ይሓድሩ? ከም ኣብ ፋኑስ ዘሎ መብራህቲ ከም ኣብ ቁራዕ ዘሎ ሜስ ሰብ ሓዳን ስላሴ ኣብ ጻድቃን ከመይ ኢሎም ይሓድሩ? ከም ኣብ ፋኑስ ዘሎ መብራህቲ ከም ኣብ ፋኑስ ዘሎ መብራህቲ ከም ኣብ ፋኑስ ዘሎ ሜስ ከም ኣብ ብርጭቆ ዘሎ ሜስ ኣብ ጻድቃን ከመይ ኢሎም ይሓድሩ? ከም ኣብ ፋኑስ ዘሎ መብራህቲ ከም ኣብ ብርጭቆ ዘሎ ሜስ ናይ ስላሴ ኣብ ጎዱፍ ኣብ ጸብሪ ኣለዉ ዶ? ኣለው ኣይጽዮን እንዲሁ ኣይጽዮን ረጋቱ ኮይኑ ተኾይኑ ኣይጽዮን እንዲሁ ኣይጽዮን ተኾይኑ ከመይ ዳ ብርሃን ፀሓይ ዘይጽያቕ ኣይጽዮን ከመይ ዳ ብርሃን ፀሓይ ዘይጽያቕ ኣይጽዮን ኣራይ እሺ ናይ መን ስጋት? ናይ እግዚአብሔር ወልድ ናይ እግዚአብሔር አብን መንፈስን ቅዱስን ከ ናይ እግዚአብሔር ወልድ እና ናይ እግዚአብሔር አብን ናይ እግዚአብሔር መንፈስ ቅዱስን ከ ረጋቱ ስለዝኾኑ በልዕዶ ኣይበልዕ ናይ እግዚአብሔር አብን ናይ እግዚአብሔር መንፈስ ቅዱስን ኣይትበለሉ እንታይ ከውን ረጋቱ ኮይኑ እስኸ ረቂቕ ኣይኮነ እንጂ እሱም ግዙፍ ስጋ ተዋሂዱ እሳቶም ዘይተዋህዱ ሪሖምና ጸሊዮምና ወይስ ዕጫ በፂሖም እሳቶም ሰብ ዝኾኑ እሳቶም ሰብ ዘይኮኑ ኣይኮኑን ስሞም ንክህልው ንሳቶም ከ ዘይተዋሃዱ ጸሊኦምና ሪሖምና ድዮም ወይስ ዕጫ በፂሕዎ እዩ እግዚአብሔር ወልድ ናቱ ስጋ ንበልዕ? ኣይኮነን ስሞም ንክህልው ኣይኮነን ስሞም ንክህልው ኣይኮነን ስሞም ንክህልው እሺ ትበልዑ ስጋ موت بسبب هي ملكته አራራይ ከተዘለ ነፍስ ተፈለይቶ መለኮት ተዋህዶ አብ መንፈስ ቅዱስ ህልዋን ዝኾነ እሺ ሞት በሰብነቱ ተባህለ ሰብ ሞት በሰብነቱ ተባህለ ሰብ ሞት በሰብነቱ ተባህለ ሞት በሰብነቱ ተባህለ ሞት በሰብነቱ ተባህለ ملكوت هي أبو ملكوت استبعد هي ملكوت استبعد
يا ولد كبار سجا بتعمل نفع بتعمل نفع حراي هجيك قبل تاريخ حتكني تاريخ ما يركن إسحاق مالك إسحاق مالك بخورنو نباخني بخورنو بمجلس الشتاء من يبان بخورنو من يبان بخورنو شاشة يس أي يس يس كل حتى تملس كنو يغن استرفك النجار يلن والدي حراي سلازي جس لما تبكني ماشي حبار زمرالي حبار زمرالي عبلوني دلك العالمي تطول كيفري سنعك علي ملوك زمني لبيت عاكل نبرا ظلت عن شيء عبلوني دلك العالمي تطول كيفري سنعك علي ملوك زمني لبيت Thank you. سلمات كبكني. زين سلمات. تعطي. كوز من يديا. كوز. من يديا. إيش؟ يسوع كريستوس نفع.